حرين بارا قد ما بيلنا بزعبا سمارت ارت تماهرنا نيرنا حجي دما خريكم زلخو حدا سألي من سمارت ارت كمي جيرنا اواهينا نتقملو زبلي كون مالتي نابنت حدا سألي كأتو يعني let's say as my pictures مساتهو زي انا لايك باتن الله ذا لايك باتن نابنت سألي ابز خطوة نزا لايك باتن كليك مسكبر كوا ابزي picture tools زبل علن مالتي زغونا سألي كليك مسكبرنا ناتو كال حدا تولز حيزو يمصي مالتي بدهري بزا فورمات تبل ابزا تحتي بيكتشر لاي اوت تبل اوبشن علاتنا بيكتشر لاي اوت حاجه تاسالي مسي سمارت ارت جرافيكسي كما غيرنا اواهيدنا كنتقملا نخل ايو مالتي جامستري وزلهم سمارت ارت جرافيك مستاسالي بحاجه غيرنا هنتقملن يخلنا مالتي ابز زدلنا عينت سمارت ارت جرافيك لاي اوت نمرጽ مالتي نابنታ نزي امرጽ ያለሁ كأبيعين أبزي هجي أبزخا كتصحفي مالتي لك أهم تاب سمارت أرت زتمهرنا أبزي كتصحفي مالتي سلازي تاسئلي أبزلا سمارت أرت جرافيكا أبزلا مالتي هجي كمز نعزبو زلنا خمس جيرنا حرسئلي مس سمارت أرت جرافيكا واحدنا عند كمالو نخلينا عند تاسئلي نحدا كنلوطا نحدا دليناون أبزي رايت كليك جيرنا وي ستايل كنعري نخلينا أبزي كمز نعزبو زلنا مالتي ፊል ክንገብሮ እንድሕዳ ደሊና ነቲ ናይ ስእሊ ቦታ ከዓ ከምኡ እንታይ ዓይነት ሕብሪ ፊል ክንገብሮ ደሊና ከም ዘለና ኣብዚ ክንመርፅ ንኽእል ኢና ኣውትላይን ከዓ ክንገብረሉ ንኽእል ኢና ሕጂ እታ ስእሊ ዳርጋ እንታይ ኮይና ኣላ ተሸፊና ኣላ ማለት እዩ ኣክን እታ ስእሊ ሲ ብካልእ ዓይነት ሌኣውት ቀይርና ኣለና ማለት እዩ እዚ ፊል ጌርና ኣለና ማለት እዩ ኣነ ሕጂ ባክ ክገብሮ እየ እታ ስእሊ ኣብዚ ኣምፂና ኣለና ድሕሪኡ ኣብዚ ፎርማት ዝብል ምስኣተና ናይቲ ፒክቸር ቦርደር ዝብል ኣለና ዝተፈላለየ መመላኽዒ ነገራት ሲ ኣብ ልዕሊ እቲ ስእሊ ማለት እዩ ወይ ድማ ኣብ ዙርያ ናይቲ ስእሊ ክንገብር ንኽእል ኢና ማለት እዩ ካልእ ከርእየኩም ዝደለኹ እንታይ እያ ኣብዚኣ ቼንጅ ፒክቸር ትብል ኣላትና ኦፕሽን እዚኣ ቼንጅ ፒክቸር ኢልና ፍሮም ፋይል ንብላ ፍሮም ፋይል ኢልና ኣቲና ንኣብነት ኣነ ዋላ በዛ ባንዴራ ክቅይራ እየ ከምዚ ትሪእዎ ዘለኹም ነታ ስእሊ ኻኒ ክንቅይራ ክኢልና ኣለና ማለት እዩ ሕጂ ኣብታ ፒክቸር ኢና ክሊክ ንገብር መጀመርታ ብድሕሪ ኣብታ ፒክቸር ቱልስ ኢና ንኣቱ ኣብቲ ስማርት ኣርት ቱልስ ዘይኮነ ኣብ ፒክቸር ቱልስ ፎርማት ምስኣተና ቼንጅ ፒክቸር ንብላ ፍሮም ፋይል ኢልና ድማኒ ከምዛ ዝረኣኹም እታ ስእሊ ክትቅይርዋ ትኽእሉ ኢኹም ማለት እዩ ስለዚ ስእልን ስማርት ኣርትን ድማ ኣዋሂድና ከምዚ ኣገባብ ጌርና ክንጥቀመሉ ንኽእል ኢና ማለት እዩ ሕራይ እምበር ቀፂልና ድማኒ ከመይ ጌርና ኢና ኣብ ሓደ ሼፕ ቴክስት ከነእቱ ንኽእል እዚኣ ቀድማ ኣቢለ ኣርእየኩም ፀኒሐ ብካልእ መንገዲ ግን እንታይ ክንገብር ንኽእል ኢና ኣብዚኣ ሼፕ ደሊናዮ ዘለና ዳብል ክሊክ እንድሕዳ ጌርና ፅሕፈት ክንፅሕፍ ንኽእል ኢና ኢለኩም ፀኒሐ ብካልእ መንገዲ ከዓ ኣብታ ደሊናዮ ዘለና ሼፕ መጀመርታ ራይት ክሊክ ንገብር እሞ ኤዲት ቴክስት ዝብል ኣለና ኤዲት ቴክስት ክሊክ ምስ ገበርና ኣብዚ ክንፅሕፍ ንኽእል ኢና ማለት እዩ ከምዚ ንሪኦ ዘለና ሓደ ቴክስት ከዓ ክንፅሕፍ ንኽእል ኢና ነቲ ቴክስት እንድሕዳ ኣፀሊምናዮ ከዓ ኣብዚ ቦልድ ክንገብሮ ንኽእል ኢና ሳይዝ እውን ክንውስኸሉ ንኽእል ኢና እቲ ፎንት ንባዕሉ ክንቅይሮ ንኽእል ኢና ዝተፈላለየ ስራሓት ክንሰርሕ ንኽእል ኢና ኣብዚ እውን ሕብሪ ክንቅይረሉ ንኽእል ኢና ማለት እዩ ስለዚ ከምዚ ጌርና ከዓ ቴክስት ኣብ ልዕሊ እቲ ፅሕፈት ክነእቱ ንኽእል ኢና ማለት እዩ ቀፂለ ከርእየኩም ዘለኹ ኣብዚ ሓድሽ ስላይድ እሞ ከእቱ እየ ሕጂ መጀመርታ ሼፕስ ከነእቱ ኢና ሼፕስ ኣብዚ ከነእቱ ኢና ሓደ ከቢብ እቲና ኣለና ኤጌን ከዓ ምናልባት ዋላ እዚኣ ስሉስ ኩርናዕ ከዓ ኣብዚ ከነእቱ ኢና ማለት እዩ ሕጂ ከመይ ጌርና እዘን ክልተ እዚኣ ሼፕስ እዚኣተን ክንመርጅ ክንገብረን ወይ ከዓ ክንሕውሰን ንኽእል ኢና ክንምሃር ማለት እዩ መጀመርታ ተቐዳሚት ሼፕ ሰሌክት ንገብራ ብድሕሪ ኮንትሮል ንፀቅጥ ኣብ ኪቦርድና ኮንትሮል ምስ ፀቅጥና እታ ካልአይቲ ሼፕ ከዓ ክሊክ ንገብራ ሕጂ ክልቲአን ሰሌክት ኮይነን ኣለዋ እታ ኮንትሮል ንፍንዋ
بدحري اب drawing tools اب format مساتنا ابزي insert shapes تبل زيا option زي علاتنا merge shapes تبل option علاتنا مالتي هجي union دحدا غيرنا كلتين يتحاوسالوا مالتي تريوانا لهم كلتا سئل نيران ابز لحنصاص ريوانا ابنت union دحدا غيرنا كلتين تحاوسن حدا سئلي يخونالوا مالتي نامنت union دحدا غيرن زين كليك اندحر غيره حجي حدا سئل كلتا سئل زنبره حدا سئلين كوينن ولا هنقساقسا كلو كم حدا سئلي ኢና ንጥቀመለን ዘለና ማለት እዩ ስለዚ እዚ ከዓ ከመይ ጌርና መርጅ ንገብሮ ሼፕስ ማለት እዩ ንኣብነት ኣነ አንዱ ህብለ ሃራይ አንዱ ኢለ ኣለኹ ኣብዚ ኣቲና ዝተፈላለየ ኮምባይን ድሕዳ ጌርናዮ ከምዚ ይኸውን ፍራግመንት ዝብል ኦፕሽን ኣለና ኢንተርሴክት ዝብል ኣሎ እታ ናይ ክልቲኦም ተዋሃዶም ክልቲኦም ዝራኸበላ እዘን ክልተ ሼፕ ዝራኸበላ ጥራይ ንሳ ጥራይ ትተርፍ ማለት እዩ ሳብትራክት እንድሕር ኢልና ግን እታ ሓንቲ ስእሊ تتعرف مالتي وكا تلاقيست المساس مالتي سلازي كفالا ابت حدا كفالا اتي زنبرخا تلمسيسو يوصع له هم زري زلنا مالتي سلازي كمز غيرنا خا شيبس ميرج خنغبرم نخلينا مالتي